ዓተን ኣብዚ ኣብቲ ካልእ ሸነኻት ምናልባት ኣብ መጓዓዝያ ጥራሕ ከይንሕፀር ኩሉ እንድዩ እዚ ናይ ወሰኽን ንመሰልካ ናይ ዘይምጥባቕን ዝተባሃልካዮ ናይ ምኽፋልን ኣብቲ ካልእ ሃለኽቲ ነገራት ኣብ ድኳናት በሎ ኣብያተ ምግቢ በሎ ካልእ ዝተፈላለየ ነገራት ሕግን ስርዓትን እንታይ እዩ ተርኡ ናብዚ ነቲ ዝወፀ ሕግታት ኣብ ምኽባርን ዘይሕጋዊ ስራሕ ንዝሰርሑ ሰባትን ኣደብራ። ሕራይ ብዛዕባ እዚ ሃለኽቲ ነገራት ወይ ምስዚ ካልእ ሬድሜዳት ገለ ዝተኣሳሰረ ናይ ገዛ ርእሱ መበገሲ ዋጋታት እውን ስለ ዘይፍለጥ ከምቲ ኣቐዲሙ ክጥቀስ ዝጸንሐ ሰብ በበቲ ዝጠዓሞ መንገዲ ከም ዝገዝኦ ኢና ክንርዳእ ጸኒሕና። ዋላ ኣፍልጦና እውን ከምኡ እዩ። ዋጋ ዝርዝር ንኽግበር ይግደዱ እዮም። መብዛሕትኡ ግን ምኽንያታዊ ኮይኑ ስለ ዝተርፍ ክንደይ ከም ዝሃብናሉ እውን ብሕጋዊ መንገዲ እውን ስለ ዘይመጽእ መብዛሕትኡ ብሸተኽ መተኽ ስለ ዝመጽእ እቲ ንብረታት እውን እዚ እንዲኻ ሂብካሉ በዚኻ ሒዝካዮ ኢልካ ንምቁጽጻር እውን ኣብ ገለገለ ዘሸግረሉ ኩነታት ኣሎ። ከም መትከል ግን ዝኾነ ይኹን ንብረት ዋጋ ዝርዝር ክገብር ይግደድ እዩ። እንተዘይገይርካ ይቐጽዓ እዩ። ኣብ ሕግኻ ኮፍ ኢሉ ሰፊሩ ኣሎ ማለት እዩ። ካልእ እዚ ናይ ምስ መናብሮ ምስ ኩዳራት ገለ ዝተኣሳሰረ ካልእ ካልእ ብመንገድና ክንዲ ዝሽጡ ክንዲ ኣይትሽጡ ኢልና ዋላ ሰሪሕናሉ እውን ኣይንፈልጥን። ከም ሰብ ግዜ ዘውርዶ ግዜ ክብ ዘብሎ ምስ እትዋት ዝዓቢ ዝትሕት ምስ እትዋት ንውሓት ከዓ ዝንክ ስለ ዝኾነ እቲ መናብሮታት ምስ ወቕትታት ተኣሳሲሩ ዝኸይድ እዩ ማለት እዩ። ኣብዚ እዚ ነዚ ናይ ትግበር ኢልካ ከተገድደሉ ኩነታት ኣይጸንሓናን። ብኸም መንገዲ መስርሕ ከዓ ዋጋታት እውን ኣብቲ ሕጊ ኣይሰፈረሉን፣ ግዜ ዝምልሶ ስለ ዝኾነ። መብዛሕትኡ ኣብ ምንታይ ክመጽእ ከምዚ ዋጋታት ዝኾነ ይኹን ንብረት ሃገራዊ ፍርያት እንድሕር ኮይኑ ወይ ሃገራዊ ኣገልግሎት እንድሕር ኮይኑ፣ ህዝባዊ ኣገልግሎት እንድሕር ኮይኑ፣ ከምዚ ክጥቀስ ጸኒሐ ኩሉ ናቱ ምስ ግዜ ዝቀያየር ፊክስድ ዝኾነ ዋጋ ይወፀ እዩ። ንኣብነት ኣብ እቲ ንዓይ ብቐረባ ዝሪኦን ዝምልከተንን ዋጋ ቢራ፣ ቢራ ሃገራዊ ፍርያት እያ። ኣብዚ ሃገር ወይ ኣብዚ ዞባ ብዛዕባ ቢራ መብዛሕትኡ እቲ ሰብ ቢራ ከይሰተየ እንተሓዲሩ ከምዛ ኣንቲ ወይ ኣቐድም ቢሉ ዝጥቀስ ነበረ ከምዚ ካልእ ዓብዪ ሃጓፍ ወይ ካልእ ሽግር ዝጎደሎ ገይሩ ስለ ዝሪኦ ህዝብና መብዛሕትኡ ተሳታፊ እዩ ኣብ ውሽጢ እቲ ናይ መስተ ነገር ማለት እዩ። ግዜ ጽቡቕ ኩነታት ፍርያት ክመጽእ ከሎ ኣብ ንቡሩ ክምለስ ኢኻ ትጽበ። ብዛዕባ ትካላት ናይ ባራት ግን ብሕጊ ዋጋ ምኻድ ማለት ሓጢኣት እዩ። እቲ ነዚ ሓጢኣት እዚ ዝቃወሞ ወይ መስመሩ ዘትሕዞ ኣካል መን እዩ ማለት እዩ? መጸካ እየ። ስለዚ ከምኡ ስለ ዝኾነ እቶም ነጋዶ እቶም ወሃብቲ ኣገልግሎት ነቲ ዋጋ ወይ 200 ካብ 100 ወይ 150 ካብ 100 ካብቲ ዝተተመነሎም ክኸዱ ምርብራብ እዩ። ብኡ መጠን ምቁጽጻር ኣብ ዝግበረሉ እዋናት ከምዚ ቀዲሙ ክጥቀስ ዝጸንሐ እቲ ተገልጋሊ ህዝቢ ኣንጻር ረብሑ እዩ ዝኸይድ። ከመይ ኣንጻር ረብሑ? ሓደ በዓል ትካል ብኸምዚ ክሸይጥ ጸኒሕካ ተባሂሉ እናተታሕዘ ኣንጻርቲ ዝቆጻጸር ኣካል ኮይንካ ምስኡ ኮይንካ ነቶም ተቆጻጸርቲ ምድኻም፣ ምድሃል፣ ሓሰውቲ ብኸምዚ ኢና፣ ብ50 እንዳሸጥኩስ ብ20 እያ ዝሸይጥ ዘለኹ ኢሉ እንድሕር ዝማጎት ኮይኑስ እንታይ ኣንጻር ረብሑ እዩ ዝቃለስ ዘሎ? ደይኮነ ብ50 ክፍል ከም ዘሎ ተጨቢጡ እዩ። ብ20 ኢና ንኸፍል ዘለና ኢሉ ግን እቲ ተገልጋሊ ይማጎት። ገለ ፍርሃ እግዚኣብሔር ዘለዎም ዓበይቲ ብሕልና ይቕበልዎ፣ ይርድእዎ እዮም፣ ይፈልጥዎ እዮም እቲ ዝግበር ዘሎ ሓሶት። ብፍላይ ምስ ቢራ ቀጻሊ ዝጓዓዝ መንእሰይ ተበልና ከይንስከፍ ዝኾነ ተገልጋሊ ናይ ቢራ ግን ኩሉ ግዜስ በታ ዝተባህለት ዋጋ ክሸይጥ እናተገደደ እንከሎ ስለምንታይ ብኣ ክኸፍል ዘይደሊ? እታ ቢራ ስኢኑ ካብታ ገዛ እዛ ተወፂኡ ኣብቲ ኣይረክብን እየ ስለ ዝብል ኣብኣ ኮፍ ኢሉ ሰቲ። ካልእ ስትረፍ ተቋፃፀርቲ ልክዕ ኣትዮምኹም ኣለዉ ተጠንቀቑ ኢሎም ዝተሓበሩን ኣለዉ። እንታይ ማለት እዚ ሕጂ እቲ ኸሳራ ኩሉ ካባና እዩ ዝመፅእ፣ እቲ መገድታት ኩሉ ካባና እዩ ዝኽፈት። ተዘይ ኮይኑ ዋላ ሕሉፍ ሓሊፉ እኮ የለን ኢልክን ዕገቶም ባዕልና እቲ ዝኽፈል ገቢርና ክንሽፎ ኢና ተባሂሉ እኮ ሰዓት 9 ሰዓት 10 ክኸፍታ ዝግደዳ ባራት እውን ኣለዋ እኮ። መን ወዲብዎ? ብ50 ብ60 ብድላዮም ክሰትይዎ፣ ውሕዳት ኮይኖም ብድላዮም ክሰትይዎ፣ እቲ ተራ ህዝቢ፣ እቲ ሸቃላይ ህዝቢ፣ እቲ ሰዓት 6 ተፈዲሱ በቲ ሕጋዊ ዋጋ ክልተ ቢሮ ሰትዩ ከኣቱ ወይ ጎረሮ ከጥልል ዝሓስበ ተኸሊኡ ክሳብ ዋናታት ዝፍለይሉ ደረጃታት እኳ እዩ ዝረአ ኣብ ተመኩሮና ማለት እየ። ስለዚ እዚ ሕጂ እንታይ እዩ? ኣብዚ ሕጂ እንታይ እሞ ክግበር ዘለዎ ደብራ? ከም ኣኽበርቲ ሕግን ስርዓትን መጠንሲ እንታይ እዩ ክግበር ዘለዎ? እንታይ ሜላ እዩ ክተኣታቶ ዘለዎ? እዚ ዝፍለጥ ኣሎ ሕራይ ሕብረተሰብ ተሓጋገዞ ኣዋ፣ ኣሎ። ክግበር ዘለዎ ጉዳይ ከዓ እቲ ሕጋዊ ስጉምቲ ኣቋሪፁ ይፈልጥኒ። እቲ ስጉምቲ ይውሰድ እዩ። ማእልያ ዘይብሉ ሰነዳት ዝምስክርዎ፣ ማእልያ ዘይብሉ ገንዘብ ምርብራብ ዝተኻየደሉ ኣብ ዝተፈላለየ ኣጋጣሚታት ስለ ዘሎ፣ እሱ እቲ ሕግን እቲ ኣታዊታትን ወይ እቲ መቕፃዕትን ዝምስክሮ ስለ ዝኾነ፣ ካብ ስጉምቲ ዓዲ ውዒልና ኣይንፈልጥን ኢና። ሕልፍ ሓሊፉ ግን እቲ ቃናታት ደይ ገንዘብ እዮም ዝቆፅዑ ኣብ ዘብል ኩነታት ገፁ ስለ ዝኸደ፣ ገንዘብ ከዓ ሰብ ቀቲልካ 50 60 እንዳሸጥካ ግብሪ መንግስቲ ዘይትኸፍለሉ፣ ካብቲ ሕጋዊ ዋጋ ወፂኻ ደምፀኻ ገንዘብ ጌርካ ክትከሓሰሉ ከም ትኽእል ስለ ዝኣመኑ ናይ ገንዘብ ነገር እውን ክርዶም ኣይከኣለን። ነዚ ኣብ ግምት ብምእታው ገንዘብ ዝበሃል ከም ዘየድሊ፣ ገንዘብ ዝበሃል መቕፃዕቲ ከም ዘየድሊ፣ እንታይ ደኣ እገዳ ብመሰረቱ ን6 ወርሒ ዝኾነ ይኹን ኣገልግሎት ከይረክብ እታ ትካል ከምቲ ዕፃ ግበር ማለት እዩ። ካብዚ ወፃኢ ተኸይድኻ ናይ ላይሰንስ ምስራዝ ዝመፅእ። እዚ ናብኡ ገፁ ዝኸደ ስጉምታት ኣለና። ከይዱ ጥራሕ ዘይኮነ 134 ትካላት ተኣጊደን ካብ ካልእ ኮንትሮባንድ ኣምፅአን ተኣጊደን ከሎ ዝሸጣ እውን ተዓፅየን። እዚ ሰነድ ዝምስክሮ እዩ ማለት እዩ። ስለዚ ናብኡ ገፁ ይኸይድ ኣሎ። ምድግጋም እንተመፂኻ እቲ ዝመልከቶ ፅላት ንምስራዝ ልቸንሳ ገፁ ይኸይድ ስለ ዘሎ ብከምዚ ኣተሓሓዛ ሕጂ ይኸይድ ኣሎ። እቲ ቢራ ኣብ ድሓን ኩነታት ተመሊሱ ኣሎ። እቲ ፍርያት ስለ ዝበዝሐ ዘይኮነ እቲ ስምባደ ስለ ዝዓበየ እዩ። ስለ ዝዓበየ ብዛዕባ ገንዘብ ጥራሕ ምክሓስ ገይሮም ወስድዎ ስለ ዝነበሩ እቲ ሸብዳዕዳዕ ይበዝሕ ነይሩ። ሕጂ ግን ከም ቀደሙ ኣሎ ኣይብልን እየ። ሓደ ክልተ ገና ዘይተበፅሐ ክህሉ ይኽእል እዩ። በቲ ኮይኑ ኣብ ድሓን ኩነታት ከም ዘሎ እዩ ሰዓት እዚ ሓፈሻዊ ስእሊ ኩላና ንዕዘብ ኣለና። ሓራይ ሕጂ ናብ ምዝዛም ገጽና ክንከይድ። ከምዚ ዓይነት መደባት ወይ እውን ንክብርታት ናይ ሕብረተሰብ ነቲ ክትዕቅቦን ክትኩስኩሶን ቀጻልነቱ ክተረጋግጾን ትደሊ ጽቡቕ ልምድታትን ባህልታትን ብዝተኣታተወካ ሓደ ሓደ ዘየድሊ ነገራት እዩ ዝበላሾ፣ ንዑ ይድዕንወልካ። ስለዚ ነዚ ንምቕራፍ እዩ እዚ ንዛተየሉ ዘለና። ከም ሕብረተሰብ ነዚ ክንብሎ ዝጸናሕና ኣወጊድና ንክንቅጽል እንታይ ኢና ክንገብር ዘለና? ኣብ መወዳእታ ሕፅር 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 ዝበለ ርእይቶታት ምደለኹ ዘይደጋገም። ከመይ ዓይነት ኣገባብ ኢና ክንክተል ዘለና? እንታይ ዓይነት ንቕሓት፣ እንታይ ዓይነት እምነት እዩ ክህልወና ዘለዎ? ሓራይ ሓፀርቲ ሓፀርቲ መታን ንኹላና ክባፅሓ። እወ፣ ሕጂ እቲ ኩሉ እንድዩ ክዝረብ ጸኒሑ። ሕጂ ከምዚ እቲ ሕብረተሰብ ሲ ዋላ እንዳተሃስየ ከሎ ሰኣን ሓበሬታ ምሃብ እሞ እዚ ኩሉ ናብ ካልእ ዘይተደልየ ጠንቅታት ምምጻእ፣ ኣነ እንታይ ይብል፣ ዘይትቐጽዕ ትካል እኮ የላን፣ ግን ናይ ህዝባዊ ርክባት ዝጎደሎ ኮይኑ ይስምዓኒ። ነቲ ሕብረተሰብ ዘሎ ኣፍልጦ እንታይ እዩ? ከምዚ ሕጂ ወዲ ኣብርሃ ክብሎ ዝጸንሐ ሲ፣ እዚ ትካላት እዚ ተዓጽዩ ናብዚ ዝኸደ እውን ሕግታት ኣለና እንተ ደኣ ተባሂሉ፣ ክሳብ ናይ ምዕጻው ስጉምቲ እዚ ገለ ማስ ሜድያ ናይ ህዝባዊ ርክባት እንተዝህልዎ፣ ደረጃ ንቕሓት ናይቲ ህዝቢ እውን ኣብ ክቃወሞ ዝኽእል፣ ኣብ ከስምሮ ዝኽእል ምሓየለ ይብል ኣነ። ሕጂ ብውልቂ እየ ዝብል ዘለኹ። ብውልቂ ነፍሲ ወከፍ ሰብ ሕብረተሰብ እዩ ደቕውም ተደሚሩ ወይ እውን ብእኩብ። እዚ ኣካል ሕብረተሰብ እዚ እዩ ከመዓራሪ ዘለዎ። ምኽንያቱ እቲ ኣገልግሎታት ንዑ እዩ፣ እቲ ኣዋጃት ንዑ እዩ፣ ሃስያ ተሎ ከዓ እቲ ሃሳዩ ንሱ እዩ። ስለዚ ንሕና ንነብስና ከም ሕብረተሰብ ወሲድና ኣካል ሕብረተሰብ ስለ ዝኾንና እንታይ ኢና ክንገብር ዘለና? ስርዓት ኣብ ምትሓዝ፣ ዝወፀ ሕጋጋት ኣብ ምኽባር፣ ዝዕምፀና ዓገብ ናይ ምባል፣ ንመሰልና ናይ ምጥባቕ ባህሊ ኣብ ምዕባይ። እዚ ትኽክል እንድዩ። ምኽንያቱ ነቲ ዝተዋህበካ ሕጊ ንኹልኻ ዘርብሕ ኢሉ እኮ እቲ መንግስቲ ዝደኽመሉ ዘሎ። ምኽንያቱ እቲ መንግስቲ ክብደል የብሉን ዝብል ኣምር ስለ ዘለዎ፣ ግድነት ነቲ ትርዕሞን ትቕበሎን ሕጊ ኣንጻርካ ከይከይድ ክትማጎቶ ክትክእል ኣለካ። ናብቲ ዝብጻሕ ክተብጽሖ ክትክእል ኣለካ። እዚ ናይ ገዛእ ርእሱ ቃልሲ እዩ። ምኽንያቱ እንድሕር ከምኣቶም ዓይነት ጉዳያት እንድሕር ሳዕሪሮም፣ ዋ፣ ሰብ ንሰብ እውን ክከባበረሉ ዘይክእል፣ ባህሊ እውን ክጠፍኣሉ ዝኽእል መገዲ እኳ ኢና ንፈጥር ዘለና ማለት እዩ። ስለዚ እዚ ሓያል ቃልሲ ከም ዘድልዮ፣ ብፍላይ ምስዚ ሕጂ ንእምቶ ዘለና ጎደና ሓርነት ናይ ቁጠባ፣ ጽባሕ ንግሆ ኣብ ካልእ ዘይተደልየ ኣዝማምያ ከይከይድ ብህዝቢ ይኹን ወይ ከዓ እቲ ሕብረተሰብ ዓቢ ጥንቃቐ ክገብረሉ ከም ዘሎ ኣነ ዝገብር። ሕራይ፣ ሕራይ፣ ሕራይ ኣክለ፣ ሕራይ፣ ሕራይ። ቀጽል፣ እንታይ መሲልካ ሕጂ? ሕጽር፣ ሕጽር እናበልና ሕጂ ካብዘን ኣብዚ ክንሰምዐን ዝጸናሕና ትካላት ሲ ዘዕግብ መልሲ ኣነ ናይ ወዲ ኣብርሃ ረኺበ ክብል እኽእል። ዘዕግብ። እቲ ትካል፣ እቲ ህዝቢ ኣይኮነን ኣብ ምሕባርን ኣብ ምባልን። ሰማዒ እንድሕር ስኢንካስ፣ እንታይ ገደሰኒ ጥራሕ እውን። ሰማዒ እንድሕር ስኢንካስ ንመን ኢኻ ትኸይድ? ኣብ ዘይሰምዓካ ደብርስ ኣይትማህለል ይብሉ። እንድሕር እቲ ትካል ድሰምዕ፣ እቲ ትካል ሓበሬታ ረኺቡ ስጉምቲ ድወስድ እንድሕር ኮይኑ፣ እቲ ህዝቢ ክተባባዕ እዩ፣ ክሕብር። ሽግር ክሽከሞ ባዕሉ ዝግደደሉ ምኽንያት የለን። ንኣብነት ሕጂ እዛ ናይ ወዲ ብርሃ ዝሃባ ኣዕጋቢት ብገንዘብ ክዕጾ ኣይክእልን እዩ። ናብ ካልእ ስጉምቲ ከይዱ ካልእ ለውጢ መጽእ ኣሎ። እዚ ካልእ ክንሰምዖ ስለዚ ዝጸናሕ ኣብ ኩሉ መዳያት ከምኡ ዓይነት ስጉምታት ክተኣታቶ ኣለዎ እዩ። ሕጂ ክነግረካ፣ ሓንቲ ኣብነት ክበካ፣ ናይ ገዛ ክራይ ኣምጺዋ ነይሩ፣ ዓንተ ወይ ካልእ ንዛረብ ኣለና እምበር። ስለምንታይ እቲ ህዝቢ ከምኡ ዝገብር ዘሎ? ኣብ መንጎ ተኻራይን ኣካራይን፣ ብጀካ ቀጥታዊ ርክብ ናይ ክልቲኦም፣ ኣመሓዳሪ ድዩ፣ ምቁጽጻር ክራይ ኣባይቲ ድዩ፣ ዝጻወቶ ተራ ኣሎ ኣብ መንጎ? ትካላትና ስለ ዝደኸመ እዩ፣ ብዘይ ቃል ዓለም። ትካል እንድሕር ሓይሉ፣ ህዝቢ ሰማዒ እንድሕር ሰሚዑ ረኺቡ፣ እዚ ህዝብና ቀሊል ህዝቢ ኣይኮነን። ንኹላኻ ብኽሳድ ኣመሓነቓ ነይሩ። ግን ዝሰምዖ ስለ ዘይረክብ እቲ ትካል፣ ካልእ ካልእ እውን ምስኡ ዝተኣሳሰር ኮራፕትድ ነገራት እውን ስለ ዘሎ፣ ሕጂ ትካል እቲ ፖሊሲ ንህዝቢ ዘርብሕ ምዃኑ ተዓግብ ኢኻ እኮ። ብግብሪ ኸ? ኣነ ተመዚዘ ጣውላ ሒዘ እንድሕር ዝድቅስ ኮይነ፣ መንግስቲ ዝሃበኒ ፖሊሲታትን መምርሒታትን ዘይሰርሓሉ እንድሕር ኮይነ፣ ካልእ ምትእስሳራት ገይረ ዝኸይድ እንድሕር ኮይነ፣ ዋ፣ ህዝቢ ንመን ኢሉ ከስምዕ ክኸይድ? ጠፊእዎ እኮ ኣይኮነን። ብህዝቢ ኤርትራ እሞ፣ ብንቕሓት ናይ ህዝቢ ኤርትራ ጎስጓስ ገለ መለ ገለ እንድዒ ኣነ ኣይረኣየንን። ኩሉ ፈልጥ እዩ ህዝቢ ኤርትራ። ሓበሬታ ከማን ጸገም የብሉን። ሓንቲ ነገር እንድሕር ክፈልጥ ደልዩ፣ ነናሓድሕዱ ተወኪሱ በየናይቲ መገዲ እያ ትኽየድ፣ እንታይ መምርሒ ኣሎ ናይ መንግስቲ፣ ብኸመይ መገዲ እያ ተድልየኒ መሰል ከረጋግጽ ዝኽእል ኢሉ ባዕሉ ከረጋግጽ ዝኽእል ህዝቢ ሰብ እዩ። ኣበይ እታ ድኻም ትመጽእ ዘላ እንተኢልካ፣ ትካላትና እቲ ዝወስድኦ ስጉምትን ምቁጽጻርን ድኹም ስለ ዝኾነ። ኣነ ተዛሪበ ተዛሪበ ዝሰምዓኒ እንድሕር ዘይብለይ፣ ተምሲለ እሞ 10 ግዜ ግዜ ትካላትና ክሕይላ ኣለወን ናብ ዝብል በቃ፣ ናይ ትካላትና ድኻም እዩ። ሕራይ። እስኪ ፋሕ ከነብላ እዛ ታሕቲ ሕራይ። ኣብ ሓንቲ ከባቢ ኮይና። ሕራይ ጽንሕ። ሕራይ በለ እስከ። ሕራይ ቀጽሊ ደሓን። ኣነ እንታይ እየ ክብል ደልየ መሲልካ? ሕራይ ኣብቲ ናይ ህዝቢ ሓበሬታ ጎስጓስ የድልዮ እዩ ዝበሃል። ህዝቢ ኩሉ ግዜ ኣብ ናይ ህግደፍ፣ ኣብ ናይ ሃማደኤ፣ እዚ ሓበሬታታት እዚ ኣይኮነን፣ እዛ ናይ 2 ቅርሺ ናይ ትማሊ ታሪፍ ዝተገብረት ኣብ ኣውቶቡስ እውን ይሕበር እዩ። የመሓላልፎ እኮ እየን። ይብላ እኮ እየን እተን ኣዴታት ዋላ። ንሕና በዴታት መንገዲ እሞ ንኸይድ ዶ? ሕጂ ኣብቲ ዝግበር ኣኼባታት ይመሓላለፍ እዩ። ዕዳጋ ሓሙስ ኣብ ናይ ሓራት መጓዓዝያ ዝግበርሲ እንተ ርኢኻ ምስ ረፈደ ብጀካ ቆልዓ ዓበይቲ ሰብኡትን ካልእ ኣይትርእን ኢኻ ወይ ቆልዑ ዝሓዘላ ኣዴታትን። ድሕሬኻ ዝነበሩ ሪጋ ተጸግዑ ተጸግዑ ይብሉኻ ባዕሎም ተመሳሰይቲ እቶም ናቶም ሪጋ ዘስቅሉ ማለት እዩ። ኣጸጋጊዖምኻ ምስ ከዱ ዋ፣ ሓሙሽተ ሰብ ምስ ወሰዱ ትመልእ እታ ሚኒባስ። ካበይ እያ ትመልእ ዘላ? እዚ ንዝኾነ ሰብ ዘይጠፍኦ እዩ። ዝኾነ ሰብ ዝዕዘቦ እዩ። ኣብ ዕዳጋ ሓሙስ ዝግበር ዘሎ መጀመርያ ኣብ እንዳ ሓራት። ካልእ ግደፎም እቶም ናይ ግሊ። ኣብ ዝነበሩ ነይሮም ከማን ናይ ግልስ ዋላ እቲ ግዜ ምስ ረኸቡ ከማን ዳብል ክኸፍሉ ኢሎም ይስስዑ ኾኑ። እዚ ዘምፅኦ ፀገም እቲ ኣብኡ ሓዲሩ እቲ ሰብ ሰዓት 4 ሰዓት 3 ተሰሪዑ ኣራፊዱ ምስ ጨነቖ እቲ ድስቀል ደሎስ ብድሕሪኻ ፀንሐ መንእሰይስ ከማይ የሳልጠልኩም ኢልካ ኸይድ። እቲ ቆልዓ፣ እተን ቆልዓ ሓዚለን ዘለዋን ዓበይቲ ሰብኡትን ክስቀሉ ዝግብኦም ድሕሪት ምስ ተረፉ ከይፈተኻ እንታይ ይብል? እቲ ናይ ግሊ መፂኡ ብክንዲ ዝስቀል ተሎ ናብዚ ናብዚ ምስ በለካ እንታይ ደኣ እሞ ክትገብር? ስለዚ ሓራት ስንን ዝደለይዎም ናይ ምስቃል ክስታይ ኣለዎም። ኣለዎም። እቶም ኣሳሰይቶም ይፈልጥዎም እዮም። ብርግፅ እዚ ዘይመሓላለፎም ኣይኮነን፣ የመሓላልፍ እዩ ህዝቢ፣ ንሳቶም ጥራሕ ይቆፃፀርዎም ነቶም ሓራት እዚኣ በቃ ኣሳሰይቶም። መልሱላ ደሓን። እዋ። እዚኣ መልሱላ እሞ ናብተን ክግበራ ዘለወን ንስገር። እዚኣ ግን መልሲ ዘድልያ ኣሎ፣ ሕቶ ስለ ሓቂ። ዝኾነት። ሓራይ ኣብዛ ንሓራት እያ ተዓድል ሓንሳብ። ሓራት ዲኻ? ኣይዋ ደሓን ሓራይ። ከመይ ከይዳ? ከምዚ ትብሎ ዘላ ከጋጥም ይኽእል ድዩ? ግን ዝበዝሕ እንታይ ይመስለካ? ነፃ ትኬት ዝበሃል ኣሎ። ኣብ ግምት ዘየእትዎ። ክንደይ ሕሙማት፣ ኣረግቶት ሰብ ኣሎ ተቐድሞ። ሕሙማት ኣለዋ። ሕጂ ነቲ ነፃ ትኬት ዝበሃል ኩሉ ግዜ ብኡ እናንበኣስ፣ ናይ መንግስቲ ሰራሕተኛ፣ ሰራዊት ብዙሓት ኣለዋ። ሕጂ ነዞም ድሕር መፂኦም ዋላ ኣርፊዶም ቅድሚያ ንህቦም ኢና ንሕና። መምርሒ ኣለና ከምኡ። ቅድሚያ ሃብዎም ስለ ንብል ቅድሚያ ኣለና። ንዓዮምስ ሕጂ ይቕድምኦም ማለት እዩ። እምበር ብጉልባብ ነፃ ትኬት ካልእ ዝግበር ነገር የለን ማለት እዩ። ኣይሰኣንን እዩ። እዚ፣ ንዓ፣ እዚ ሓንሳብ ነበረታ። መለሰትን እዚኣ። ሓራይ። ኣይሰኣንን እዩ። ብፁዕ ክስታይ ኮይና ኣይነብልና። ግን ክንደይ ጌጋታት ትርከብ፣ ክንደይ ንሰጉ፣ ክንደይ መእረምታ ንገብር ኣሎ። እቶም ኣብኡ ትገብሮም ሰባት ሲ፣ እ? ከምዚ ምስ ዝርከብ ትረኽብዎም ዶ? እንታይ ትብልዎም? ንረኽቦም ንሰጉም። ስጎጉ እዮም ማለት እዩ። ዝስጎጉ ኣለዉ፣ ብደሞዝ ዝወፅኡ ኣለዉ። በቃ እ? ደሓን። ሕጂ ናብ ውሱን ትካላት ከይነምርሕ መታን ሓፈሻዊ ኢና ንዛረብ ዘለና። እዚኣ ግን ስለ ዝተላዕለት ኢና መልሲ ደሊና ኣላ። ሓራይ። ሕጂ ኣብ መጨረሻ እንታይ ክኸውን ኣለዎ እንዲ ዝበሃል ዘሎ? ብመጀመርያ እዚ ክንዛረበሉ ዝፀናሕና ኣብዚ ዘለናዮ ኩነታት እዩ ዝኸውን ዘሎ። ናይ ቀረብ ሕቶ እዩ። እኹላት ታክሲ እንተዝህልዋ ታክሲ ምለመነና። እኹል እታ ወይ ቀረብ እንተዝህሉ ወይ ፍርያት እንተዝህሉ ኩሎም ሰብ ትካላት ነቲ ሕብረተሰብ ምለመንዎ። ክዕምፅዎ ዘይኮነ ኣብ ምልማኑ መኣተው። ቀዳምነት እቲ ቀረብ እንዲ ክረጋጋእ ዘለዎ። እታ ዝዓበየት ነገር ግን ቫልዩ ናይ ባህልና፣ እቲ ክብሪ ናይ ሕብረተሰብና እንዳ ሃጎፈ ይኸይድ ኣሎ ወይ እንዳተሸርሸረ ይኸይድ ኣሎ። ነዚ ብኤን ንዓቁቦ እዩ። ኣብነት ሕማቕ እንዳርኢኻ፣ ስርቂ እንዳርኢኻ ንዑ ተተባብዕ ድግፍ ወይ ኔግሊጀንስ ሸለልትነት ኣርኢኻ ገዲፍካዮ ትኸይድ። እንታይ ገደሰኒ ዝዓይነቱ ባህሊ ክጠፍእ ድሕሪ ኮይኑ ካብ ስድራ ቤት፣ ቤት ትምህርቲ፣ ሃይማኖታዊ ትካላት ኩሎም እዚኦም ተደሚሮም እዮም ምስ ናይ መንግስቲ መምርሒታት ተደሚሮም እዮም ነዚ ቫልዩ እዚ ክዕቅብዎ ዝኽእሉ። እዚ ብውልቀ ሰብ ብመምርሒ ናይ መንግስቲ፣ በዓል ወዲ ኣብርሃ ስለ ዝቐፅዑ ሓደ ስለ ዝቐፅዐ ዘይኮነ እዚ እቲ መሰረታዊ ጉዳይ እዩ። እቲ ቫልዩ ናይቲ ሕብረተሰብ ክዕቀብ ድሕሪ ኮይኑ ቫልዩ ናይቲ ባህሊ ካብዘን ዝብለካ ዘለኹ ድምር ትካላት፣ ድምር ሃይማኖታዊ ይኹን ውልቃዊ ይኹን ስድራ ቤት ይኹን ካብዚ ጀሚርካ እዩ እቲ ምኹስኳስን እቲ ምሕላውን ክመፅእ ዘለዎ ዝብል ርእይቶ እዩ ዘሎ። ኣረ? ኣንቲ እኳ ቀዲሙኒ ኣሎ። ኣስከርሲቲ ትብል ዋሕዲ እንድሕር ኣልዩ ኮይኑ ኩሉ ግዜ ከም ዘሎ ኣብ ዕዳጋ እዞም ኩለን ክጥቀሳ ዝፀንሓ ከዓ ሕጂ ክንሪአን እንድሕር ኮይንና ዋሕዲ ስለ ዘሎ እዩ። ዋላ እታ ናይ እንዳ ሓራት እንድሕር መፂና እውን እቲ ዋሕዲ ዘምፅኦ እዩ። እቶም ዘስቅሉ ዘለዉ ርኢናዮም ኢና እንታይ ገብሩ። ከምዛ ዝበላ ንሱ ነፃ ቲኬት ይብሉ፣ ሓሙሽተ ኣለዉ ስቀሉ። ደም ብዝሒ ዘለዎ ሽኮር ዘለዎ ብሉ፣ ሽኮር ጥራሕ ከማን መስለኒ ሕሙማት የስቅሉ። ጥኑሳት ዓበይቲ እውን ሓደ ሓደ ግዜ ግምት ሂቦም ዘስቅሉ ርኢና ኣለና። ድሕሪ እዚኦም ምስቃሎም ግን እቲ ቁፅሪ ንስኻ ሒዝካዮ ዝነበርካ ካብኡ ዝውሕድ እዩ ኣብታ ኣውቶቡስ ዝስቀል። ተሰቒልካ ተሪኢኻያ ግን እቶም ተሰቒሎም ዘለዉ ዝያዳ እዮም ተሰቒሎም ዘለዉ። ኣብዚኣ ጆኮኹም ዘላታ ፍልጥቲ እያ። እቶም ኣብኣ ዝሰቕሉ ዘለዉ ንፅርቲ እያ እዚኣ። እዛ ሓራት ከተፅርዮ ዝግባእ እዩ። ሕሉፍ ሓሊፎም ከማን ክንዲ ዝተኸፊልካ ክንስቅለካ ከማን ዝብሉኻ ኣለዉ። ንፈልጦ 50 ትኸፍል፣ 100 ትኸፍል ዝብሉኻ። ተደራቢ ብልዕሊ እቲ እንታይ ሽሙ። እዚ ክፀሪ ዘለዎ ኣብኡ ነዚ ዝፈጥሮ ዘሎ ግን ዋሕዲ እዩ። ዝኣኽላ ኣውቶቡስ ነይረ እንተዝኾነ 50 100 ክውስኽ ዝደሊ ሰብ የለን። እቲ ዝኸፍአ ግን ኣብዚ ዝምሃር ዘሎ እቲ ስነ ምግባር ናይቲ ሕብረተሰብ እዩ። ቀደም ሲ ፅዋር ደርሆ እዩ ዝበሃል ነይሩ መስለኒ። ፅዋር ደርሆ ሎሚ ተረሲዑ እዩ። ደርሆ ዘይፀውር እዩ ሕማቕ። በንፃሩ እዩ ኮይኑ ዘሎ ሕጂ። ጉቦ ዘይህብ ወይ ከምዚ መቑሽሽ ዘይህብ ደንቆሮ እዩ። ቀደም መድረኽ ሓዲግዎ ዝኸደ ናይ 20 ክፍለ ዘመን ይብሉኻ። መበል 21 ክፍለ ዘመን ኢና በፂሕና ዘለና። ስለዚ እቲ ባህልና ኣብዚ ከምዚ ዝኣመሰለ ብዙሕ ተበሪዙ ኣሎ። ከምዘን ዓንቶይ ዝጥቀሳ ዝነበራ ናይ ወዲ ኣብርሃም ሚእትን ገለን ባራት ከማን ቀጺዕና ዝበሃል እንድሕር ኮይኑ፣ ሓደ ካብቲ ነቲ ሕብረተሰብ ከተባብዖ ዝኽእል ጉዳይ እንድሕር ኮይኑ ኸዓ ተራ ናትኩም ናይ ሚድያ ኣገዳሲ እዩ። ነዚ ከምዚ ዝኣመሰለ ጉዳያት ኣብ ሓደ ተወሰነ ግዜ ኣስተምህሮ ክወሃብ ኣለዎ። ቴሌቪዥን ድዩ፣ ብሬድዮ ድዩ፣ ብመጽሔት ድዩ፣ ዋላ ብጋዜጣ ድዩ፣ ቀጻሊ ኣስተምህሮታት ብምውሃብ ነቲ ሕብረተሰብ ክምዕብል ከም ዘለዎ፣ ነቲ ተሓሳስባ ናይ ቀደም ዝነበረ ባህሊ ናይ ሕብረተሰብና ክምለስ ከም ዘለዎ፣ ናይ ኣቦታትና ምቁጽጻር ክምለስ ከም ዘለዎ ምግባር ኣገዳሲ እዩ። ምስ እታ ሓንቲ ጎሲናያ ዘለና ጉዳይ ሕቶ ግብሪ፣ ሕቶ ምኽፋል ግብሪ እያ። እዚኣ እውን ምስኣ እናተኣሳሰርና ክንከይድ ክንክእል ኣለና። ሕጂ እቲ ኣብ መወዳእታ እንታይ ክንገብር ኣለና? ነዚ ክጥቀስ ዝጸንሐ ብኸመይ ክንምክቶ ክንክእል ኣለና እንተ ደኣ ኮይኑ፣ ዜሩ ዜሩ እቲ ሕብረተሰብ ክነቕሓሉ ክኽእል ኣለዎ። ምኽንያቱ መንግስቲ ኣብ ዝኾነ ይኹን ዋጋታት፣ ኣብ ቢራ ንበሎ፣ ኣብ ኣውቶቡስ ንበሎ፣ ኣብ ታክሲ ንበሎ፣ ኣብ ሚኒባስ ንበሎ፣ ኣብ ኩሉ ተለጢፉ ኣሎ። እዚ ኩሉ ተለጢፉ ከሎ ግን ንሕና በብዝበሉና እንተ ደኣ ንኸፍል ኮይንና፣ በብዝበሉና እንተ ደኣ ከፊልና ንኸይድ ኮይንና፣ ዜርና ዜርና ንሕና ኢና ንህሰ ዘለና። ስለዚ ሕብረተሰብ ክነቅሕ ኣለዎ። ክነቅሕ ኣለዎ። ሓደ እንታይ ክብል ደልየ ዘለኹ፣ ታክሲ ኣላ። ታክሲ ክዛረቡ ጸኒሖም፣ 20 ናቕፋ እዩ ደዋጽኣና፣ 18 እዩ ታሪፍና ክበሃል ጸኒሑ። ሕጋዊ እንተ ደኣ ኮይኑ፣ እቲ 9 ናቕፋ ዝብል ዘሎ ታቤላ ክእለ ክኽእል ኣለዎ። ሕብረተሰብ ከኣ ብ18 ናቕፋ ምዃኑ እንተ ደኣ ተለጢፉ፣ ኣሜን ኢሉ እዩ ዝቕበሎ ማለት እዩ። ስለዚ እቲ ሕብረተሰብ ክገብሮ ዘለዎ እንታይ፣ በታ ተለጢፋ ዘላ 9 ናቕፋ፣ ኣነ ኣብ ታክሲ ተሰቒለ 9 ናቕፋ ደርብየሉ እንተ ደኣ ከይደ፣ ኣብ ፖሊስ ኣይወስደንን እዩ ወይ ኣብ ገለ ኣይወስደንን እዩ። ቁሒምዋ ጥራይ ሱቕ ዝብል። ነዚ ባህሊ እዚ ከነተኣታቱ ክንክእል ኣለና። ጽቡቕ። ሕራይ። ካልእ? ሕራይ። ኣነ ተመሊሰ ናብ ታክሲ እየ ዝመልሰኩም። ኣብ ናይ ታክሲ ታሪፍ። ሓፈሻዊ ግን እንታይ ኢና ክንገብር እወ፣ ዘለና እንታይ፣ ኣብ ዝብል ኢና ኣብኡ ክመጽእ እንድየ። መጀመርያ ኣፍልጦ ክህልወና ኣለዎ። ታሪፍ ስለምንታይ ናይ ታክሲ ከመይ እዩ? ኣብዚ ኣፍልጦ ክህሉ ኣለዎ። ኣፍልጦ ከይሓዝካ ኣብኣ ተንቲንኩማ እንዲኹም ሕጂ። ክውስኸላ፣ መታን ከይትቐትለልና። ክውስኸላ ደልየ ኣለኹ። ተኣኽለና እሳ። ከብርሃላ ደልየ ኣለኹ ቁሩብ። ተኣኽለና፣ ምኽንያቱ ኣብ ኣሰራርሓ ኣቲና እውን ነዊሕ መግለጺታት ሂቡ እዩ። ታክሲስታታት ሓለይቲ ህዝቢ ምዃኖም ኢና ተነጊርና ዘለና። ምኽንያቱ ብሸውዓተ ዝተመደበ ብሓሙሽተ ኢልና እውን ተኻቲዕና ኢና። ካብዚ ንላዕሊ መግለጺ የለን። ሕጂ ናብቲ ሓፈሻዊ ክንገብሮ ዘለና ከም ሕብረተሰብ ዝጠቕመና። ሕራይ ደሓን፣ ኣብቲ ሓፈሻዊ እንድሕር ኮይኑ ከዓ ኣብኡ ክንኣቱ፣ ዝኾነ ሕብረተሰብ ዋላ ንሕና ከም ታክሲ፣ ኣብቲ ማሕበር ዲሲፕሊን ኮሚቴ ኣለና። ዝኾነ ሰብ ክንድዚ ኣኽፊልኒ፣ ካብቲ ታሪፍ ዝወፀ ዝያዳ ኣኽፊልኒ ኢሉ ዝመፀና ሰብ ስጋብ ሕጂ የለን። ብወረ ጥራሕ እዩ እምበር 20 ከም ቅብልቲ ተወሲዳ ማለት እዩ። እወ፣ ንሕና ዲሲፕሊን ኮሚቴ፣ እሳ እወ፣ ንሕና ዲሲፕሊን ኮሚቴ ኣለና። ካብታ ግብእቲ 20 ንላዕሊ ዘኽፈለ ሰብ እንተ ደኣ ኣልዩ፣ ዝቐጽዕ ኮሚቴ ተዳለወት ኣላትና። ቻው። 20 ግብእቲ እያ ትበሃለና ዘላ ማለት እዩ። ኦኬ፣ ሓራይ፣ ድሕሪት ዘለኺ። ክጻወጠሉ ዝደሊ ዘለኹ፣ እዚ ሕጋጋት እንድሕር ሂብና መንግስቲ፣ ንዓና ንህዝብና ንጽቡቕ እዩ ማለት እዩ። እቲ ሰብ ግን ስነ ኣእምራዊ ኣብኡ ከሎ ይፈርሖ ኣሎ። ሕጂ እንታይ ክብል ደልየ ማለት እዩ፣ ሓቂ ክዛረብ ኣለዎ። ከምቲ እተኻረዮ ዘሎ ከምኡ እንድሕር ገይርዎ፣ እቲ ህዝቢ ይውጻዕን፣ እቲ መንግስቲ ይውጻዕን፣ እቲ ዋና ገዛ ኸኣ ኣይውጻዕን። ነዚኣ ኣዝየ ክጸቕጠላ ዝደሊ ማለት እዩ። እቲ ሓቂ ይዛረብ፣ ብጋህዲ ንዛረብ ስለ ዘለና፣ ኣይፍርሓዮ። ግቡእካ ትገብር ክሳዕ ዘለኻ። ጽቡቕ እዩ ንዓና። ነቲ ህዝቢ ጽቡቕ እዩ፣ ነቲ ሃገር ጽቡቕ እዩ። ብምንታይ? ምስቲ ኣንጸላልዩ ዘሎ ኩሉ እቲ ኩነታት ንሰናዩ እዩ ማለት እዩ ነቲ ህዝቢ። ሕጂ እዚ ክርድኦ ከም ዘለዎ ማለት እዩ። ኣነ እዚኣ ይሕብር ብዝያዳ እቲ ሓቂ ክዛረብ ኣለዎ። ጽባሕ ንግሆ ምስ ዋና ገዛን ምስ መንግስትን ምስ ዝኾነ ከይበኣስ ማለት እዩ። ስለዚ ዝወፀ መምርሒ ከነተግብር፣ እወ። መምርሒታት ክንክተል እዩ ዘለና ማለት እዩ። ካልኣይ ሕፂረ ደፋራት ክንከውን ክንክእል ኣለና ሕጊ ኣብ ምኽባር። ሕፂረ ተኣኽለና በል ንኻልእ ከዓ ክንህብ። ሕፂረ ካልኣይ ከዓ ማለት እዩ ብዛዕባ እዚ ዝግበር ዘሎ ማለት እዩ። ሕጂ ገዲፍናዮ ኣለና፣ መጀመርታ ጠቒስናዮ ነይርና። እሱ ከዓ ብዛዕባ ናይ መርዓ፣ እዚ ናይ ሓማውቲ፣ ጥምቀት፣ ኩሉ እዚ ዝግበር ሓፈሻዊ ማለት እዩ። እዚ ዝወፅእ ዘሎ ሃላኺ ማለት እዩ ገንዘብ ንዓመት ከብልዓና፣ ን6 ወርሒ፣ 3 ወርሒ ከብልዓና ዝግብኦ ንምንታይ ክንድዚ ይሃልኽ? ንምንታይ ከቶም ህፃናት ይውፅዑ ኣለዉ? ፅባሕ ንግሆ ኸ ንምንታይ ኣብ መረረ ንኣቱ? ሕጂ እዚ ነገር እዚ እንታይ ክንገብር ኣለና ማለት እዩ? ክእገር ኣለዎ በቃ ብጥራሽ። ፅብቕቲ ርእይቶ። ኦኬ፣ ሓራይ። ኣቐኒለይ። ሓራይ ዳንኤል። ሕራይ፣ ኣነሲ ኣብ መወዳእታ መንግስቲ እንታይ ይረብሕ ንመጻኢ? ካብ ግብሪ ዝረኽቦ፣ ካብ መቕጻዕቲ ዝረኽቦ፣ ገለ እዛ ናይ ኣክላ እኽል ትመስለኒ። ኣነ ካብኣ ንላዕሊ ክዛረብ እውን ኣይኮንኩን። ሓበሬታ መዕለቢ እዩ ድስእን ዘሎ። ተቐቢሉ እቲ ተቋጻጻሪ ኣካል መንግስቲ ዝመደቦ ኣብ ስራሕ ዘዋፈሮ እቲ ሕግታት እቲ ታሪፋት ብምሉኡ ኣብ ግብሪ ኣሎ። ግን ዝትግብሮ ሰብ ኣሎ ድዩ ነቲ ሓበሬታ ተቐቢሉ? እዚኣ እታ ቀንዲ ጸገምና። ግብሪ ካበይ ከምጽእ መንግስቲ? ታክሲ 1000 ቅርሺ ከይቅጻዕ ክብል ዋና ታክሲ 100 200 ደርቢ ምኻድ ሕጂ እዚ ከም ባህሊ ሓሪሩ ኣሎ። ስለዚ ኣብ ካልእ በሎ፣ ኣብ ሓላፍነት ዘሎ ሰብ ዘተግብር ሰብ ሓላፍነቱ ክኸብዶ ክኽእል ኣለዎ። ብልክዕ ብሕልና ክሰርሕ ክኽእል ኣለዎ ኢና ንብል ዘለና ማለት እዩ። ሕራይ ካልእ፣ ሕራይ መምህር ሓጻር ሓጻር ኣስግሩ ኣሎ ንመምህር። ኣነስታይ ክብል ብጣዕሚ ጽቡቕ እንዲ እዚ እቲ ኩሉ ክበሃል ዝወዓለ ሰሚዕና ኣለና። ርእይቶ ምሃብ ናይ ግድን ስለ ዝኾነ እዩ እምበር ሰማዓይ ምዃን ዝበለጸ እዩ። ሕጂ ምስማዕ ጥራይ ዘይኮነ ምትግባር። ኣብዚ ገዛ ተጋቢኡ ዘሎ ንኣስታት 5 ሰዓት ሓንጎል ዘለዎ ክርዳእ ዝኽእል እቲ ቀንዲ ኣብቲ ሕብረተሰብ ኣሎ ዝበሃል ሰብ እዩ ኣብዚ ዘሎ። ሕጂ ብወገን ዜና ከምዚ ንዓና ኣገደስቲ ሰባት ተባሂልና ተኣኪብና ዘለና ንሰብ ከነረድእ እዚ ተምሃርናዮ ዝሰማዕናዮ ኣብቲ ውሽጢ እቲ ሕብረተሰብ ከመይ ይሰርፅ ከመይ ይሰርሕ። ንኣብነት ኣብዚ ክስራሕ ናይ ቢራ ገለ መለ ቢራ ቤዚክ ኣይኮነን፣ ህልም ይበል ምስ ፖለቲካ ተኣሳሲሮም ቢራ ኣይድልየና። ንሕና ዘድልየና ባኒ ንኣብነት ቤዚክ ባኒ ሕብስቲ ሲ ሓሙሽተ ሽዱሽተ ናይ 40 50 ግራም ሽዱሽተ ሓሙሽተ ክሽየጥ ጸኒሑ፣ እሱ መንግስቲ ከመሓይሾ እዩ። ሓራይ ተስፋ ንገብር። ከይትገፍሓና ሕጂ እታ ሕጂ ርእሲ። እንታይ ዝብል ዘሎ ኣብተን ለበዋታት ኢና ዘለና። ሕጂ እንታይ ዝብል ኣነ ዜና ንዓና ጥራይ ዘይኮነ ኣብቲ ውሽጢ እቲ ሕብረተሰብ ወሪድኩም እዚ ማሲቭ ዝኾነ ካምፔን ከተካይዱ ይግባኣኩም። እዚ ኩልና ሓቢርና መታን ክንሰርሓሉ ወድሓንኩም። ጽብቕቲ ሓንቲ ነጥቢ ዘምጽዋ ኩሉ ኣብዚ ዘሎ ሰብ ኣብ ዝተፈላለየ ጽፍሒ ብሓላፍነት ዝሰርሕ ኣካል እዩ። ስለዚ ተግበርቲ ንኹን እያ ደላታ ታሪቶ ማለት እዩ። ነፍሲ ወከፍና ካብታ ጣውላና ካብታ ሓላፍነትና ጀሚርና ንረብሓ ሓፋሽ ክንሰርሕ እቲ ናትና ቃል ኪዳን ወይ ናትና መብጽዓ ክንትግብር ክንክእል ኣለና እያ እታ ርእይቶ ማለት እዩ። እሞ በዚኣ ንዛዝማ። ሓራይ ደብሽ ሓንሳብ ኣብዚኣ ኣላ ርእይቶ ሮዛይ ሓራይ ኣላ። ንመምህር ዕድል ንሃቦም በሉ። ሓራይ መምህር እስከ። ደሓን ወዲእና እንዲና ደሓን ጽቡቕ ኢና ውዒልና። ሕጂ ኣነ እታ ነጥቢ ዝብላ ምናልባት ኣብዚ ቁጽጽር ክትገብሮ ክንብሎ ዝወዓልና እቲ ዝምልከቶ ኣካል ኣብ ቦትኡ የሎን እዩ ዝብሎ። ምኽንያቱ the right person at the right place፣ ሓደ ኣካል ከም ብቕዓቱ ኣብ ቦትኡ። እዚኣ እያ እታ ኩላ ተፍሸላ ዘላ ዘይምቁጽጻር፣ ዘይምስራሕ እውን ዘይምክትታል። ስለዚ ንሓንቲ ቦታ ዝበቕዓ ሰብ ክህልዋ ክኽእል ኣለዎ። ካልኣይቲ ምምሕዳራት ምስ ከባቢአን ዘለዉ ሕብረተሰብ ተረዳዲአን ክገብሮ ዘሎ ነገራት ኣሎ። ከምዛ ሕጂ እዛ ብፀይቲ ዝጠቐሰታ መርዓ ድዩ፣ ተስካር ድዩ፣ ሓማውቲ ድዩ፣ መቓብር ድዩ፣ ምዘርዘርክዎ ብዝምልከት ምስ ከባቢኦም ኮይኖም ከምዘን ኣብነታውያን ኮይነን ዘሎ ከም በዓል ኣርባዕተ ኣስመራ ንኣብነት፣ ከም በዓል እዚ በሪኽ ቦታታት፣ ከም በዓል ከባቢ ዛግር ምስ ከባቢኡ ተረዲእኩም ዘሎ መምህር፣ ሓንሳብ ስጡማት ንኹን ዘሎ ኣብቲ ዝወፅእ እወ፣ መምርሒታት። ምስአን ተረዳዲአን ምስ ህዝበን ክቕይርኦ ዘለወን እሞ ክትግበር ከም ዘለዎ ክከታተልኦ ዘለወን ስለ ዝኾነ ለበዋ ንምምሕዳራት ህዝበን ሒዘን በየናይ እውገድ እዚ ሕማቕ ባህሊ ናህና ዘሎ ንኽገብራ እዚኣ ለበዋ ዘቕርብ። ጽቡቕ። እሞ ክንዛዝማ፣ ዜሩ ዜሩ ሓደ ጠማሪ ነገር ተለካ፣ ዝሰምዕ ተለካ፣ ዝፈትሕ ኣካል እንተለካ፣ ኩሉ ነገራት እቲ ከብጽሕ ዘለዎ ክሕብር ዘለዎ እውን ተበግሶ ይወስድ እዩ። እያ እታ ርእይቶ። እቲ ኣብታ ቦታ ዘሎ ሰብ፣ እቲ ሓላፍነት ተሰኪሙ ዘሎ ሰብ ንረብሓ ህዝብን ንረብሓ ሃገርን ዝሰርሓሉ ኩነታት ክፍጠር፣ ብሓላፍነት ክሰርሕ፣ ጦር ሕብረተሰብ ተሰኪሙ ናብ ዝለዓለ ከበርኽ ከም ዘለዎ ኢና ተረዳዲእና ዘለና። ስለቲ ኩሉ ሃናጺ ርእይቶታትኩምን ግዱስ ዝኾነ ሓሳባትኩምን ብስመይን ብስም ሚኒስትሪ ዜናን ደጊመ የመስግን። ብፍላይ ድማ ነዚ ኣገባብ እዚ ዘማዕረኩምልና ደጊመ የመስግነኩም። የቐንየልና። መደብና ንምዝዛም ሰማእታትና ንምዝካር ሓፍ ንበል። ኣራይ፣ ሰማእታትና ንምዝካር ንዳሎ። ዝክረ ሰማእታት። ዕረፍቲ። የቐንየልና፣ ነመስግን።